ሰላም፣ ከመይ ትጸንሑ ፍትዋትን ክቡራትን ናይዚ ዩቱብ ቻነል ተኸታተልቲ? ነዚ ዕለት ዝሓረናልኩም ሓጸርትን እዋናውን ዜናታት ከምቲ ልሙድ ሒዝናልኩም ቀሪብና ኣለና። ፈለማ ላይክ እና ሼር ሳብስክራይብ እናገበርኩም ክሳዕ ፍጻመ መደብና ሓቢርኩም ክትጸንሑ ንዕድም። ኣቦ ወንበር ላዕለዋይ ባይታ ሱዳን ጀነራል ዓብደልፈታሕ ኣልቡርሃን 30 ሓምለ 2026 ምስ ኣቦ ወንበር ኢጋድ ኣቶ ወርቅነህ ገበየው ኣብ ካርቱም ርክብ ኣካይዱ። ኣልቡርሃን ምስ ኢትዮጵያ ዝርርብ የለን፣ ኢትዮጵያ ምስ ኢማራት ኮይና ንህዝቢ ሱዳን በዲላ እያ ብምባል ኣቦ ወንበር ልኡላዊ ባይቶ ሱዳን ጀነራል ዓብደልፈታሕ ኣልቡርሃን 30 ሓምለ 2026 ምስ ኣቦ ወንበር ኢጋድ ኣቶ ወርቅነህ ገበየው ኣብ ካርቱም ርክብ ኣካይዱ። እቲ ርክብ ብቐንዱ ኣብ መንጎ ኢትዮጵያን ሱዳንን ዘትኮረ እዩ ነይሩ። ዝሓለፈ ሰሙን ኣብ ኣዲስ ኣበባ ምስ መራሕቲ ብልጽግና ዝተዘራረበ ወርቅነህ ገበየው ኣገልጋሊ ኣብይ ኣሕመድ ምስ መንግስቲ ሱዳን ስልታዊ ዕርቂ ንምክያድ ነቲ ተኸቢብና ዝበለ ኣውያት መፍኮሲ ተኾነ እዩ ነዚ መገሻ ብተብተብ ዘካየዶ። ብወገን መራሕቲ ሱዳን ግን ቀለልቲ ኮይኖም ኣይተረኸቡን። ኣልቡርሃን ንወከልቲ ኣብይ ኣሕመድ ኢትዮጵያ ንረብሓኣ ኤሜሬት ምስ RSF ብምዃን ኣንጻር ህዝብናን ሰራዊትናን እያ ሰሪሓ። ስለዚ ንሕና ብመስዋእቲ ህዝብን ሰራዊት ሱዳንን ካብ ምብታን ኣድሒና ናብ ዛዛማ ዓወት ንግስግስ ኣለና። ምስ መን ክንማኸርን ክንሰርሕን ከም ዘለና ድማ ሙሉእ ብሙሉእ ንፈልጥ ኢና። ተወሳኺ መልእኽቲ ክንቅበል ፈቓደኛታት ኣይኮናን ብምባል ነጺጎሞ። እዚ ከምዚ ኢሉ እንከሎ፣ ላዕለዋይ ጉጅለ ልኡኽ ቤት ምኽሪ ሱዳን ናብ ኣስመራ ክበጽሕ እዩ። ብመሰረት ሱዳናዊ ተንታኒ ጋዜጠኛ ኣልዑዋይን ኣሕመድ፣ ኣቡ ዓይለ ሓለቓ ስታፍ ጀነራል ያሲን ኣልዓታ ናብ ኣስመራ ናይ ስራሕ ምብጻሕ ከካይድ እዩ። ዕላማ መገሻ ሓለቓ ስታፍ ጀነራል ያሲን ኣልዓታ ምስ ጠቕላላ ሓላፊ ስታፍ ሓይልታት ምክልኻል ኤርትራ ጀነራል ፊሊጶስ ወልደ ዮሃንስ ንክልተኣዊ ወገናት ዘራኽቡ ናይ ጸጥታ ጉዳያትን ንኣገዳሲ ናይ ወታደራዊ ዛዕባታት ንዞባዊ ስርሒታት ኣመልኪቱ ምዃኑ ክፍለጥ ተኻኢሉ ኣሎ። መንግስቲ ኢትዮጵያ ስርዓት ብልጽግና ኣብ ልዕሊ ኤርትራን ግብጽን ሱዳንን ዘቕንዕ ሓድሽ ናይ ክሲ ደብዳቤ ናብ ባይቶ ጸጥታ ውድብ ሕቡራት ሃገራት ዋና ጸሓፊ እቲ ውድብ ኣንቶኒዮ ጉተረዝ ከም ዝቐረበ ተሓቢሩ። እዚ ስጉምቲ እቲ ስርዓትን ዘጋጥሞ ውሽጣዊ ፖለቲካውን ወታደራውን ክሳራታት ናብ ግዳማዊ ሓይልታት ንምጥምዛዝ ዝገብሮ ዘሎ ፈተነ ምዃኑ ተንተንቲ ይገልጹ። እቲ ዝቐረበ ሓበሬታ ስርዓት ብልጽግና ንዝሓለፉ ክልተ ዓመታት ኣብ ውሽጢ ሃገር ዝፈጠሮም ኲናት ፖለቲካዊ ፍረ ምስ ሰኣነ፣ ሕጂ ድማ ናብ ማሕበረሰብ ዓለም ክስታት ክቕርብ ጀሚሩ ኣሎ። እቲ ናብ ሕቡራት ሃገራት ዝተላእከ ደብዳቤ፣ ኤርትራን ግብጽን ሱዳንን ነቶም ኣብ ውሽጢ ኢትዮጵያ ዝንቀሳቐሱ ተቓወምቲ ሓይልታት ከም ፋኖን ካልኦትን ብዕጥቅን ስንቅን ሎጂስቲክን ገንዘብን ይድግፉ ኣለዉ ብዝብል ክሲ ኣስፊሩ ይርከብ። እዚ ክሲ ካብቲ ዝሓለፈ ዓመት ኣብ ልዕሊ ኤርትራ ጥራሕ ዝቐረበ ክሲ፣ ሎሚ ዓመት ንግብጽን ሱዳንን ብምሕዋስ ዝሰፍሐ ኮይኑ ኣሎ። ቀዳማይ ሚኒስትር ኣብይ ኣሕመድ ባይቶ ወከልቲ ህዝቢ ቀሪቡ፣ ኤርትራን ግብጽን ሱዳንን ዋላ ብሓባር እንተመጻ ንልኣላውነት ኢትዮጵያ ስግኣት ኣይኮናን ክብል ብትምክሕቲ ክዛረብ እንከሎ፣ ሚኒስተር ጉዳይ ወጻኢ ግን ብኣንጻሩ ተኸቢብናን ኣብ ሓደጋ ወዲቕና ኣለናን ዝብል ትርጉም ናይ ኣውያት ደብዳቤ ናብ ማሕበረሰብ ዓለም ጽሒፉ ኣሎ። እዚ ተሓዋዋሲ መርገጽታት እቲ ስርዓት ኣብ ከመይ ዝበለ ናይ ጭንቀት ደረጃ ወዲቑ ከም ዘሎ ዘርኢ እዩ ተባሂሉ። ከም ገምጋም ፖለቲካውያን ተንተንቲ፣ ስርዓት ብልጽግና ነቲ ኣብ ውሽጢ ሃገር ዘሎ ብረታዊ ተቓውሞ ምስ ግዳማዊ ሃገራት የተኣሳስሮ ይፍትን እምበር፣ እቲ ሓቂ ግን ካልእ እዩ ክብሉ ገሊጾም። ኣብዚ እዋን እዚ ፋኖን ግንባር ሓርነት ኦሮሞ ኦነግን ብዘካይድዎ ዘለዉ ስርሒታት ንስርዓት ብልጽግና ከቢድ ማሕለኻ ኮይኖም ኣለዉ። ብዞም ሓይልታት እዚኦም ድማ ህወሓት ብተወሳኺ እንተተደሚርዎ፣ እቲ ኲናት ናብ ኣዲስ ኣበባ ቤተ መንግስቲ ኣራት ኪሎ ከም ዘምርሕን ዓበይቲ ፖለቲካዊ ምዕባለታት ክፍጠር ምዃኑ ይግለጽ ኣሎ። ብሓፈሻ እዚ ስርዓት እዚ ብውሽጣዊ ቅልውላው ተተሓሒዙ ኣብ ዝለዓለ ናይ ፍርሕን ፈኸራን መድረኽ በጺሑ ከም ዘሎ መዓልታዊ ኩነታት እታ ሃገር ይምስክር ኣሎ። ኣብ ማያት ቀይሕ ባሕሪ ብዕጡቓት ሑቲ የመን ዝፍጠር ዘሎ ሓደገኛ ጸጥታውን ፖለቲካውን ቅልውላው ኣብ ዝቕጽለሉ ዘሎ እዋን፣ ስዑዲ ዓረብ ምስ 14 ሃገራት ብምሕባር ኣንጻር እቶም ዕጡቓት ሓድሽ ወታደራዊ ኪዳን ከም ዝመስረተት ብወግዒ ኣፍሊጣ። ዕጡቓት ሑቲ ነቲ ካብ ማሕበረሰብ ዓለምን ጎረባብቲ ሃገራትን ዝቐርበሎም ዘሎ ጻውዒት መጥቃዕቲ ጸማም እዝኒ ብምሃብ እዩ እዚ ኪዳን ቆይሙ ዘሎ። ኣብዚ ብስዑዲ ዓረብ ዝምራሕ ኪዳን ብዝተፈላለዩ 14 ሃገራት፣ ባሕሬን፣ ጅቡትን፣ ግብጽን፣ ዮርዳኖስን፣ ኩዌትን፣ ማሌዥያን፣ ፓኪስታን፣ ቀጠርን፣ ሶማልያን፣ ሱዳንን ቱርክን፣ ከምኡ እውን ነቲ ደቡባዊ ክፋል የመን ተቖጻጺሩ ዝርከብ መሰጋገሪ መንግስቲ የመን እውን ይርከብኦም። ኣብዚ ወታደራዊ ስምምዕ ኣሜሪካ እውን ዓብዪ ታራ ክትጻወት ምዃና ተሓቢሩ ኣሎ። ኣሜሪካ ነዘን ሃገራት ብምውህሃድ ኣድላዪ ዝበሃል ወታደራዊ ዕጥቅን ኣጽዋርን ሎጂስቲክን ክተቕርብ ምዃና እቲ ዝወጸ ሓበሬታ የረድእ። ብፍላይ ድማ ግብጽን ሶማልያን ጅቡትን ዝበላ ኣብ ገምገም ቀይሕ ባሕሪ ዝርከባ ሃገራት ኣብዚ ኪዳን ምስታፍ ሓደ ካብተን ዓበይቲ ዜናታት ናይዚ ሰሙን ኮይኑ ኣሎ። ዕጡቓት ሑቲ ብወገኖም ኣብ ልዕሊኦም ወታደራዊ ስጉምቲ ንዝወስድ ወይ ምስ ስዑዲ ዓረብ ንዝተሓባበር ዝኾነ ይኹን ሓይሊ ዕላማ ክገብሩ ምዃኖም ብተደጋጋሚ ኣጠንቂቖም እዮም። ይኹን እምበር ስዑዲ ዓረብ እኳ እዚ ኪዳን እንተመስረተት፣ ምስ ዕጡቓት ሑቲ የመን ትገብሮ ዘላ ርክባትን ዝርርባትን ምሉእ ብምሉእ ከይተቋረጾ ተስፋ ዝህብ ምዃኑ ትማሊ ምግላጻ ነቲ ኩነታት ዝተሓላለኸ ፖለቲካዊ ትርጉም ሂብዎ ይርከብ። እዚ ኪዳን ንጸጥታ ማያት ቀይሕ ባሕሪ ንምውሓስ ዝዓለመ እኳ እንተኾነ፣ ዘምጽኦ ሳዕቤን ማሕበረሰብ ዓለም ብተገዳስነት ይጽበዮ ኣሎ። ኣብዚ ዞባዊ ወታደራዊ ምዕባለ ኣዝዩ ጎሊሁ ዝረአ ዘሎ ግን መርገጺ መንግስቲ ኤርትራ እዩ። ኤርትራ ካብዘን ዝተመስረታ 14 ሃገራት ወታደራዊ ኪዳን ኢዳ ብምስሓብ ኣብቲ ዝርርብ ኣይተሳተፈትን። እዚ ውሳነ እዚ ምስቲ ኤርትራ ኣብ ሓደገኛ ወታደራዊ ግጭታት ተቐዳዲምካ ዘይምእታው እትኽተሎ ርጉእ ዲፕሎማስያዊ መርገጺ ዝስማዕማዕ ምዃኑ ተንተንቲ ይገልጹ። ኤርትራ ካብዚ ወጥሪ ርሒቓ ንጸጥታን ሉዓላውነታን ዘውሕስ ናይ ባዕላ መንገዲ መሪጻ ኣላ። ኣብ ቀጻሊ እንታይ ፖለቲካዊ ጸጥታዊ ውጽኢት ከም ዘምጽእ ዝቕጽሉ እዋናት ዝምለሱ ክኾኑ እዮም። ሓይልታት ህጹጽ ደገፍ RSF ኣብ ሰሜናዊ ኮርዶፋን ኣብ ልዕሊ ሲቪላት መጥቃዕቲ ኣካይዶም። ኣብ ኦም ሳላን ጃብራትን ኣልሼኽ ኣምባራን ዘንሰሓሓበ ዓብዪ ሓይሊ ናይቶም ሓይልታት RSF ኣብ ሰሜናዊ ኮርዶፋን ኣብ ልዕሊ ሲቪላት መጥቃዕቲ ሕነ ምፍዳይ ከም ዘካየደ ከባብያዊ ምንጭታት ንሱዳን ትሪቢን ሓቢሮም። እቶም ዘንሰሓሓቡ ተዋጋእቲ ዕዳጋ ዘሚቶም፣ ንተቐማጦ ናውቶም ወሪሮም፣ ንሰራዊት ሱዳን ሓበሬታ ኣካፊልኩም ብዝብል ክሲ ድማ ንብዙሓት ዜጋታት ከም ዝኣሰሩ እቶም ምንጭታት ገሊጾም። ወታደራዊ ምንጭታት ንሱዳን ትሪቢን ከም ዝሓበርዎ፣ ሰራዊት ሱዳን ናብ ዞባ ዳርፉር ዝወስድ መንገዲ ንምኽፋት፣ ናብቲ ኣብ ሰሜን ዳርፉር ዝዓበየ ከተማ ዝኾነ ሶዳሪ ንምግስጋስ ይሕይል ኣሎ። ሶዳሪ ሓይልታት ወሃቢ ቅልጡፍ ደገፍ RSF ቀዲሙ ኣብ መንጎ ዳርፉርን ካርቱምን ወታደራዊ ናውቲ ተዋጋእቲ ንምጉዕዓዝ ዝጥቀመላ ኣገዳሲ ስትራቴጂካዊ መስመር እያ። ጉጅለ ሰብኣዊ መሰላት ተሓለቕቲ ሕጊ ህጹጽ ኩነታትን ብረቡዕ ንሓይልታት ደጋሎ ኣብ መላእ ሰሜን ኮርዶፋን ኣብ ልዕሊ ሲቪላት ሰፊሕ ግህሰት ብምፍጻም ንኣሽሓት ተቐማጦ ክስደዱ ኣገዲዶም ክብል ወቒሱ። እዚ ምስሕሓብ እዚ ዘሎ ሰራዊት ሱዳን ንካርቱም ምስ ካርዶፎንን ዳርፉርን ዘራኽብ ኣገዳሲ መንገዲ ሰደድ ሓዊሱ ኣብ ሰሜን ካርዶፎን ሓሙሽተ ስትራቴጂካዊ ቦታታት ምስ ተቖጻጸረ እዩ። እቲ ጉጅለ ሕጊ ከም ዝገለጾ፣ ሰራዊት ሓይልታት ህጹጽ ደገፍ ብሰሉስ ኣብ ምዕራባዊ ሰሜን ኮርዶፋን ኣብ ዝርከብ ዞባ ኣልጀማማ ኣብ ልዕሊ ሲቪላት መጥቃዕቲ ብምፍጻም፣ ኣብ ትሕቲ ቁጽጽር ሓይልታት ህጹጽ ደገፍ ከም ዘላ ብምሕባር፣ ኣብ ውግእ ዘይብሉ ዞባታት ንሲቪላት ዕላማ ብምግባር ዓብዪ ግህሰት ኣህጉራዊ ሰብኣዊ ሕጊ ከም ዝኾነ ኣጠንቂቑ። ግብጺ ኣብ ወደባታ መጥቃዕቲ ድሮን ከም ተፈጸመ ብወግዒ ድሕሪ ምግላጻ፣ ኣብ ማእከላይ ምብራቕ ሓድሽ ወጥሪ ተፈጢሩ ኣሎ። እዚ መጥቃዕቲ መን ፈጺምዎ ኣብ ዝብል ዛዕባ ድማ ኣብ መንጎ ዝተፈላለያ ሃገራት ክስታት ምልውዋጥ ይካየድ ኣሎ። ዝተፈላለዩ መራኸቢ ብዙሃን ዓለም እዚ መጥቃዕቲ ብዕጡቓት ሑቲ የመን ብምትሕብባር ኢራን ከም ዝፈጸመቶ እኳ እንተገለጹ፣ መንግስቲ ኢራን ግን ነዚ ብትሪ ነጺግዎ ኣሎ። ሚኒስተር ጉዳይ ወጻኢ ኢራን ኣብ መራኸቢ ብዙሃን ብምውጻእ፣ ሃገሩ ኣብዚ ኣብ ልዕሊ ግብጺ ዝተፈጸመ መጥቃዕቲ ዝኾነ ይኹን ኢድ ከም ዘይብሉ ኣረጋጊጹ። እቲ ሚኒስተር ጉዳይ ወጻኢ ብተወሳኺ፣ እዚ መጥቃዕቲ እስራኤል ዝፈጸመቶ ተንኮል እዩ ክብል ብትሪ ከሲሱ። እስራኤል ነዚ ዝገበረትሉ ምኽንያት ከኣ፣ ንግብጺ ናብቲ ናይ ኣብ ማእከላይ ምብራቕ ተፈጢሩ ዘሎ ሓደገኛ ኩነታት ስሒባ ንምእታው ኮነ ኢላ ከም ዝኣለመቶ ውዲት ምዃኑ ኣረዲኡ። ከምኡ እውን እስራኤል ቅድሚ ሕጂ እውን ኣብ ልዕሊ ካልኦት ሃገራት ደብዳብ ብምክያድ ኢራን እያ ፈጺማቶ ብምባል ነገራት ክተጋድድን ክተጓሃሃርን ከም ዝጸንሐት ኣዘኻኺሩ። ብዛዕባ እዚ ብድሮን ዝተፈጸመ መጥቃዕቲ ክሳብ ሕጂ ዝወጸ ዝርዝራዊ ሓበሬታ የለን። ይኹን እምበር፣ ፖለቲከኛታት ግብጺ እዚ መጥቃዕቲ ብዕጡቓት ሑቲ ወይ ካልኦት ንእሽተይ ጉጅለታት ዘይኮነስ፣ ብሓንቲ ሓያል ሃገር ከም ዝተፈጸመ እዮም ዝግምቱ። እዚ ኸኣ ነቲ ናይ ኢራን ክሲ እስራኤል እያ ፈጺማቶ ብዝብል ተዘዋዋርን ዘራጉድን ምዃኑ ይገልጽ። ኣብዚ እዋን እዚ መንግስቲ ግብጺ ነዚ ጉዳይ ብዕቱብ ሒዝዎ ከም ዘሎን፣ እቲ ኩነታት ብዝቐረበሉ ሓደገኛ ጻውዒት ብምምርማር፣ ኣብ ቀጻሊ ዓብዪ ግብረ መልሲ ክህሉ ትጽቢት ይግበር ኣሎ። ኣብ መንጎ መንግስቲ ኢትዮጵያ፣ ስርዓት ብልጽግናን ህወሓትን ዝካየድ ዘሎ ወታደራዊ ምፍጣጥ ናብ ዝለዓለ ሓደገኛ ብርኪ ምዕራጉ ተሓቢሩ። ክልቲኦም ወገናት ሰራዊቶም ናብ ዶባት ብምጉዓዝ ኣብ ምድላው ኲናት ከም ዘለዉ ዝተፈላለዩ ጸብጻባት የመላኽቱ። ብመሰረት ዝወጽእ ዘሎ ሓበሬታ፣ ህወሓት ብወገን ዶብ ትግራይ ሰፊሕ ወታደራዊ ምንቅስቓስ ይካየድ ኣሎ። ብኣንጻሩ ድማ መንግስቲ ፌደራል ብምዕራብ ትግራይ ኣኻኺብዎም ዝጸንሐ ኣጽዋርን ሰራዊትን ናብ ዶባት ትግራይ የጠቓልል ኣሎ። ብተወሳኺ ትማሊ ካብ ከባቢታት ግንባር ቡሬ ዝተበገሱ ኣዝዩ በዝሒ ዘለዎ ሰራዊት ፌደራል ናብ ውሽጢ ክልል ኣምሓራን ዶባት ትግራይን ከም ዝተጓዓዓዘ ተረጋጊጹ። ጎኒ ንጎኒ እዚ ድማ ብምድሪ ዝካየድ ዘሎ ምትኽኻእ ሰራዊት ትማሊ ኣብ ሰማያት ዝተፈላለዩ ከባቢታት ትግራይ ምዝንባይ ድሮናትን ነፈርትን ኲናትን ከም ዘምርሐ ተሓቢሩ። ነበርቲ ከተማ መቐለን ካልኦት ከባቢታት እቲ ክልልን ነቲ ኩነታት ተመልኪቶም ኣብ ማሕበራዊ መራኸብታት ሓበሬታኦም የካፍሉ ኣለዉ። ኣብዚ ወጥሪ እዚ ብሰፊሑ ሚድያታት እውን ተንጸባሪቑ ይርከብ። ማዕኸናት ዜና መንግስቲ ኢትዮጵያ ጥፍኣት ህወሓት እኹል እዩ፣ ኣብ ልዕሊ ወታደራዊ ስጉምቲ ክንወስድ ኢና ዝብል ብርቱዕ ፕሮፓጋንዳዊ ጎስጓስ የካይዳ ኣለዋ። ብሓፈሻ ክልቲኦም ወገናት ዳግማይ ኲናት ዘይተርፍ ምዃኑ ዘመላኽት ስነልቦናዊ ሚድያታት ኲናት ጀሚሮም ኣለዉ። ፖለቲካውን ወታደራውን ተንተንቲ ከም ዝገለጽዎ፣ መንግስቲ ብልጽግና ኣብዚ እዋን እዚ ኣብ ሰለስተ ግንባራት ብሓንሳብ ክገጥም ዘኽእል ዓቕሚ የብሉን። ስለዚ እዚ ናይ ህወሓት ወታደራዊ ምንቅስቓስ ንመንግስቲ ፌደራል ኣብ ዓብዪ ሻቕሎትን ፍርሕን ኣውዲቕዎ ይርከብ ይብል። እቲ ካሊእ ግንባር ቡሬን ክልል ዓፋርን ናብ ዶባት ኣምሓራን ትግራይን ዝጓዓዓዝ ዘሎ ሰራዊት፣ ቀደም ወደብ ዓሰብ ኣፍደገ ባሕሪ ክንረክብ ኢና ዝብል ፖለቲካዊ ሽርሒ ኣብቲ ከባቢ ኣኽቲትዎ ዝጸንሐ ሰራዊት ምዃኑ እቶም ተንተንቲ የዘኻኽሩ። ሕጂ ግና እቲ ስርዓት ብሰንኪ ዘጋጥሞ ሻቕሎት እቲ ሰራዊት ናብ ዶባት ትግራይ የጽግዖም ከም ዘሎ ይግለጽ። ብሓፈሻ እዚ ኩሉ ወታደራዊ ፕሮፓጋንዳ ምትህልላኽ እቲ ብዙሕ ዝፈርሕዎ ዳግማይ ኲናት ዘይተርፍ ምዃኑ ዓበይቲ ምልክታት ዘሕልፍ እዩ ክብል ተዓዘብቲ ስግኣቶም ገሊጾም።